መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እትቐርብ ኣብ ደቂ ኣንስትዮ ዘተኮረት መደብ ሳይዳ እያ። ናይ ሎሚ ጋሻና ሲስተር ሰናይት ዑቕባስላሴ ካብ ኮማዊ ሆስፒታል ዕዳጋ ሓሙስ ካብ ክፍሊ መወልዳን ኢና ዓዲመያ ዘለኹ። ስለቲ ዕድል ዝሃበትኒ ብስምኩም እመስግና። ናይ ሎሚ ዛዕባና ብዛዕባ ብትከተ ጽግያት ወይ ሜኖፖዝ እዩ። ኣበየናይ ክሊ ዕድመ ይጅምር? እንታይ ምልክታት ይህብ? እንታይ ምድላዋት ክገብራ ኣለወን? ወዘተ ኣስፍሕ ኣቢላ ከተዕልለና እያ። ደቂ ኣንስትዮ ኩልኽን ተኸታተላኣ፣ ደቂ ተባዕትዮ እውን ኣይምልከተኩምን ማለት ኣይኮነን። ሕጂ ናብኣ ክሰግር። ሰናይት፣ ስለቲ ዕድል ዝሃብክኒ ደጊመ እመስግነኪ፣ የቐንየለይ። ሕራይ ማና፣ ኣነ እውን ስለ ዝተዋህበኒ ዕድል ብጣዕሚ እየ ዘመስግን። ከምቲ ኣቐዲሙ ዝተባህለ ሽመይ ሲስተር ሰናይት ዑቕባስላሰ እበሃል። ካብ 1986 ጀሚረ ኣብ ሞያ ሕክምና ብዝተፈላለየ ደረጃታት ኣብ ዝተፈላለየ ከባብታት ኤርትራ ሰሪሐ እየ። ብሓፈሽኡ ኣብ ሆስፒታል ዓዲ ቀይሕ ኣብ ሓፈሻዊ ሕክምና ሜዲካል ሰርጂካል ተባሂሉ ዝፍለጥ ማለት እዩ። ኣብ ከተማ ሰገነይቲ ኣብ መደበር ጥዕና ኣብ ሕርስን ጥንስን ከምኡ ድማ ክታበት ይነጥፍ ነይረ። ኣብ ደቀምሓረ ኣብ ሕርስን ጥንስን ከምኡ ድማ ኣብ ክታበት ኣብ ሓፈሻዊ ኢመርጀንሲ እውን ይነጥፍ ነይረ። ብድሕሪ ኣብ ኣስመራ ቅድስቲ ማርያም ናይ ኣእምሮ ሆስፒታል እውን ሓደ ክልተ ዓመት ዝኸውን ሰሪሐ። ኣብ ኢትዮጵያ እውን ናይ ውልቂ ናይ ፋርማሲ ቢዝነስ ይገብር ነይረ። ብድሕሪኡ ኣብ ዞባ ጋሽ ባርካ፣ ኣብ መንሱራ፣ ንኡስ ዞባ ሻምብቆ ኮተብያ፣ ኣቁርደት፣ ኣብ ዝተፈላለዩ ሆስፒታላት ኣብ ጥንስን ሕርስን መደብ ክታበትን ይነጥፍ ነይረ። ብድሕሪኡ ኣብ ሰምበል ሆስፒታል፣ እንዳ ኮርያ ማለት እዩ፣ ኣብኡ እውን ንኣስታት 7 ዓመት ብሜዲካል ሰርጂካል፣ ንሓደ ዓመት ከዓ ኣብ ጥንስን ሕርስን ተዋሲኤ። ብደረጃ ትምህርቲ ካብ ሰርቲፊኬት ክሳብ ቀዳማይ ዲግሪ በብእዋኑ ተማሂረ። ሕጂ ኣብዚ ቀዳማይ ዲግሪ 2 ዓመት ገይረ ኣለኹ። ካረንትሊ ሕጂ ኸኣ ኣብ ዕዳጋ ሓሙስ ሆስፒታል ከምቲ ዝተገልጸ ምስ ጥንስን ሕርስን ኣብ ዝተተሓሓዘ ኣብቲ ሆስፒታል ይነጥፍ ኣለኹ። እዚ መስል ናተይ ድሕረ ባይታ። ሕራይ፣ ድሕረ ባይታኺ ባዕልኺ ኣፋልጥና ስለ ዝበልኳ፣ ከምቲ ንሳ ገይራ ዝገለጸቶ ዘይከምጽኦ ስለ ዝኽእል። ብዛዕባ ብትከተ ጽግያት ማለት ሜኖፖዝ ዝወሰድክዮ መጽናዕቲ ኣሎ፣ መጽናዕታዊ ጽሑፍ ምስ ብጾትኪ። ሲስተር ሰናይት፣ ስለምንታይ ተገዲስክሉ? የቐንየለይ ማና። እቲ ቀንዲ መበገሲና ወይ ድማ ነቲ ዓውዲ እቲ ክንግደሰሉ ዝገበረና፣ ኣቐዲመቶም ምሳይ ሪሰርች ዝገበሩ ወይ መጽናዕቲ ዘካየዱ ክጠቕሶም፣ መብራህቱ፣ ርእሶም ገዛኢ፣ ድራር ዓበ፣ ኣስመሮም ተኽለ፣ ከምኡ ድማ ኣነ ኢና እቲ መጽናዕቲ ኣካይድናዮ። ብድሕሪኡ ያ ኣነ ኸኣ ኣብቲ ዓውዲ ስለ ዝተገደስኩ ዝተፈላለዩ ጽሑፋት ኣጋላቢጠ፣ ብሮሸርስ ኣዳልየ፣ እንደገና ወሲኸሉ ማለት እዩ። ሕጂ እቲ ቀንዲ ኣብዚ ከነተኩር ዘድልየና፣ መብዛሕትኡ ግዜ እተን ደቂ ኣንስትዮ እቲ ዝበዝሐ ዕድመን ሓደ ሲሶ ናይ ዕድሜና ኣብቲ ሜኖፖዝ እዩ ዝሓልፍ ደቂ ኣንስትዮ፣ ሓደ ሲሶ ናይ ዕድሜና። እዚ እዩ። ካልኣይ ነገር ከዓ፣ እታ ጓል ኣንስተይቲ ኣብቲ ብትከተ ጽግያት ምስ በጽሐት፣ ምስቲ ብትከተ ጽግያት ወይ ምስቲ ሜኖፖዝ ዝተተሓሓዘ መዓት ምልክታት፣ መዓት ጸገማት ኣሎ። ናይ ኢንቫይሮንመንት፣ ናይ መንበሪ ጸገማት ኣሎ፣ ናይ ጥዕና ጸገማት ኣሎ። እዚ ከዓ ተጎስዩ ዝጸንሐ ዓውዲ እዩ። በዚ ሳልሳይ ኣብቲ ሃገርና እንተ ደኣ ሪና፣ ብፍላይ ብሓፈሽኡ ኣብ ኣፍሪቃ ሙሉኡ እዚ ሜኖፖዝ ኣዝዩ ዝተጎስየ ዓይነት ዓውዲ እዩ። ብዙሕ መጽናዕትታት ኣይተገብረት። ኣብ ሃገርና እውን ዝገርም ክስጋብ 2017 ቀዳመይቲ መጽናዕቲ እታ ንሕና ዝገበርናያ ጥራሕ እያ ነይራ። ስለዚ፣ ቀንዲ መበገሲና እዚ መጽናዕቲ እዚ ኣጽኒዕናስ ገለ ንእሽተይ ነገር ንደቂ ኣንስትዮ ሃገርና ዓቕምና ተፈቒዱ ከዓ ንደቂ ኣንስትዮ ኣፍሪቃ ገለ ገለ ነገር እንተገበርና ኢልና ኢና ተበጊስና። ሕራይ የቐንየለይ። ብትከተ ጽግያት ወይ መኖፖዝ እንታይ እዩ ብቐንዱ? እንታይ ማለት እዩ? ሕራይ ማና፣ ቅድሚ ብትከተ ጽግያት ምባልና ሓደ ከምዚ ሕልፍ ክብሎ እንታይ ኢኸ ጽግያት ንባዕሉ ክንብል ኣለና መስለኒ። ጽግያት እንታይ እዩ? ዝኾነት ትኹን ጓል ኣንስተይቲ ገና ክትውለድ እንከላ ጀሚራ 1.5 ሚልዮን ንመፍረ ዝኸውን እንቃቕሖ ሒዛ እያ ትውለድ። ደሓር ኣብቲ ጉርዝውና ወይ ኣብቲ ብጽሕና ክትበጽሕ እንከላ 400,000 እንቃቕሖታት ይተርፍዋ። ካብቶም 400,000 እንቃቕሖታት ሽዑ እምበኣር ነንወርሑ ሓሓንቲ እንቃቕሖ በሲላ ናብቲ ዘርኢ ትበጽሕ። ሕጂ ካብቲ ጉርዝውና ስጋብ ኣብቲ ሜኖፖዝ ወይ ድማ ኣብቲ ብትከተ ጽግያት ትበጽሓሉ ግዜ 400 እንቃቕሖታት ይሃልኽ ማለት እዩ። ሕጂ እዚ እንቃቕሖታት እዚ እንተ ደኣ ዘርኢ ወዲ ተባዕታይ ረኺቡ ናብቲ ዘርኢ ይቕየር፣ ናብ ፍረ ይቕየር ማለት እዩ። እንተ ዘይረኺቡ ኸኣ መስርሕ ኣለዎ፣ ናብቲ ደም ወይ ድማ ሜንስትሬሽን ኮይኑ ይፈስስ ማለት እዩ። ሕጂ ነብሲ ወከፍ ሳይክል ወይ ነብሲ ወከፍ እንቃቕሖ ካብታ ጉዕ ዝኾነትላ ስጋብታ ትበስለላ ስጋብታ ትወፀላ ኩሎም ዓይነት ነዝዕታት ወይ ድማ ሆርሞናት ንብሎም ብኣፀዋውዓ ሕክምና ነናቶም ተራ ኣሎ። ኣብ ነብሲ ወከፍ ሳይክል፣ ኣብ ነብሲ ወከፍ እታ እንቃቕሖ ጀሚራ ስጋብ ትወድቀሉ ሆርሞናት ነዝዕታት ኣለዉ። እዞም ነዝዕታት እዚኦም ከ ኣብ ክልተ ባይታ እዮም ዝሰርሑ። ሕጂ ከምዚ ኣብዚ ስእሊ ንሪኦ ዘለና ማለት እዩ። ካብዚ ጀሚሩ እዛ እንቃቕሖ ርኢ፣ ካብዚ ሕጂ ትጅምር እያ ዘላ እታ እንቃቕሖ። እንዳበለት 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 ስጋብ ትውድእ፣ ስጋብ ትመውት፣ ስጋብ ኣብዚ ትኸይድ። ሕጂ ምስኣ እዚ ንሪኦ ዘለና ብቀይሕ ዘሎ ኤስትሮጅን፣ እቲ ብትሕቲኡ ዘሎ ፕሮጀስትሮን፣ እቲ LH ዝበሃሉ እዚኦም ዓይነት ነዝዕታት እዮም። ኣብዚ ንሪኦ ዘለና እዚ ቀይሕ LH እዩ። እዚ ማእከላይ ብሰማያዊ ንሪኦ ዘለና ከዓኒ ፎሊክል ስቲሙሌቲንግ ሆርሞን ንብሎ FSH እዩ። እዛ ብታሕቲ ኣብዚኣ ዘላ ከዓ LH። ሕጂ ኣብቲ ክልተ ዑደት ንርኢ ኣለና። ሓቂ ኣብዚ ስእሊ ክልተ ዑደት ንርኢ ኣለና። እቲ ሓደ ናይ እንቋቑሖ ዑደት ክኸውን ከሎ፣ እቲ ሓደ ከዓ ኢንዶሜትራል ሳይክል ንብሎ ወይ ድማ ኣብ ውሽጢ ማህፀን ዝግበር ዑደት እዩ። እታ እንቋቑሖ ካብዚ ተበጊሳ ስጋብ ምፍራስ እትበጽሕ ልክዕ እቲ ማህፀና ወይ ድማ እቲ ኢንዶሜትሪየም ንብሎ እንዳደኩዐ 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 ይጸንሕ። ንዓ ኣጽብያ ኣሎ ልክዕ ኣብዛ መስመር እዚኣ። ንሳ ሽዑ ፍረ ምስ ሰኣነት እንድሕር ደኣ ዘይረኺባ እሳ እንዳፈረሰት ክትከይድ ከላ ልክዕ እቲ ሆርሞን ምስኡ እንዳወደቐ እንዳወደቐ ይኸይድ፣ እቲ ድኹዕ ከዓ ምስኡ እንዳወደቐ እንዳወደቐ ይኸይድ ማለት እዩ። ሕጂ እዚ እቲ ኣብዚ እዩ ዝበሃል ዘሎ እቲ ምድኳዕ እቲ ናይ ኢንዶሜትሪየም ዝበሃል ኣብዚ ከመይ ጸኒሑ ይኸይድ። እታ እንቃቑሖ ምስ ወደአት ጠጠው። ሕጂ ዘርኢ ረኺቡ ነይሩ ተዝኾን ኣብዚ ተደኩዑ ዘሎ ኣብዚ ምተቐመጠ ነይሩ እቲ ቆልዓ። ዘርኢ ስለ ዘይተረኽበ ግን ደም ኮይኑ ይኸይድ ኣሎ ማለት እዩ። ሕጂ እዚ እዩ እቲ ሓፈሻዊ ስእሊ። እምበኣር ኣብዚ እዛ እንቃቑሖ ከምዛ ዝረኣናዮ እዛ እንቃቑሖ እዚኣ፣ እዛ እንቃቑሖ ንሪኣ ዘለና ኣብዚኣ ኢስትሮጅን ፕሮጀስትሮን ዝተባህለ ነዝዕታት ወይ ድማ ሆርሞናት ኣለዋ። እቲ ሕጂ ንዓና ዘገድሰና ዘሎ ኣብዚ ሜኖፖዝ እምበኣር እቲ ቀንዲ እዚ ፕሮጀስትሮን ዝበሃል ነዝዒ እዩ። እዛ ፎሊክል እንድሕር ደኣ ደየላ ወይ ድማ እታ እንቃቑሖ እንተ ደኣ ዘየላ እቲ ፕሮጀስትሮን ዝበሃል ክንረኽቦ ዝግባኣና ሆርሞን ኣይንረኽቦን ኣለና ማለት እዩ። ሕጂ ዝበዝሐ ኤስትሮጂን ካብ እንቃቑሖ ንረኽቦ ኣለና ደኣ እምበር ሙሉእ ብሙሉእ እንቃቑሖ እንተዘየለ ኤስትሮጂን ፈጺሙ የለን ማለት ኣይኮነን። ካብ ካሊእ፣ ካብ ስብሒ ኣካላትና፣ ካብ ከምኡ ዝኣመሰለ ካብ ምግቢ ክንረኽቦ ንኽእል ኢና። ሕጂ እምበኣር እቲ ንብትከተ ጽግያት ወይ ድማ ንሜኖፖዝ ኤክስፖዝ ዘቃልዓና ዘሎ ዋሕዲ ኤስትሮጂን፣ እቲ ቀንዲ ሽግርና ዋሕዲ ኤስትሮጂን እዩ። እዚኣ እታ ከም ንብላ ዝጸናሕና ወርሓዊ ጽግያት ዑደት ናይ ማንስትሬሽን እዩ። ኣብዚ እንታይ ኢላ፣ ወርሓዊ ጽግያት ክበሃል ከሎ በተን ኣነ ዝረኸብኮን መጻሕፍቲ ብሕጽር ብዝበለ በዚ ክንገልጾ ንኽእል ኢና። ኣብ ወርሒ ሓደ ግዜ ዝረአ እዩ። ሕጂ ኣብዚ ክንብል ከለና ብዛዕባ እቲ ንቡር ጥራይ ኢና ንዛረብ ዘለና። ዋላ ኣብቲ ሜኖፖዝ ክንዛረብ ከለና ብዛዕባ እቲ ንቡር ጥራይ፣ ብሕክምና ዝግበር፣ ብሕማም ዝመጽእ ኣይክንትንክፎን ኢና። እቲ መጽናዕትና እውን ኣይትንክፎን እዩ ነይሩ። ነዚ ጥራሕ እታ ንቡር ስሩዕ ፔረድ ዘለዋ ጓል ኣንስተይቲ ዘጋጥማ ናይ ሜኖፖዝ ሽግር ኢና ንርኢ ዘለና። ሕራይ ምስ ሜዲካል ምስ ገለ ኣይነተሓሕዞን ኢና። ሕጂ ኣብዚኣ ክንገልጻ ከለና ኣብ ወርሒ ሓደ ግዜ ዝረአ ብማህፀን ዝፈስስ መድመይቲ ከም ሜኖፖዝ ክንብሎ ንኽእል ማለት እዩ። ባዚ ሜንስትሬሽን ክንብሎ ንኽእል። ሕጂ ናብታ ሜኖፖዝ ክንኣቱ። ሕራይ፣ መዓስ እዩ እዚ ብትከተ ጽግያት ወይ ሜኖፖዝ ዝጅምር? ኣበየናይ ክሊ ዕድመ ማለት እዩ? ሕራይ፣ እቲ ክሊ ዕድመ ናይ ሜኖፖዝ ኣብ ዝተፈላለየ ሃገራት ብዙሕ ዓይነት መጽናዕትታት ተገይሩ እዩ። ሕጂ ብሓፈሻ ክትሪኦ ከለኻ ኣብዚ ካብ 45 ስጋብ 55 ማእኸላይ። ግን እዚ ሜኖፖዝ ወይ ድማ እዚ ምቁራጽ ፔረድ ዝገርመኩም ምስ ብዙሕ ነገራት እዩ ዝተሓሓዝ። ምስ ዓሌት ይተሓሓዝ፣ ምስ ኣመጋግባ ይተሓሓዝ፣ ምስ ናይ ኣእምሮ ኩነተ ኣእምሮ ይተሓሓዝ፣ ምስ ስራሕካ ይተሓሓዝ። ሕጂ ብዙሕ ምትሕሓዛት ስለ ዘለዎ ኩሎም መጽናዕትታት እንታይ እዮም ገይሮም? ናይ ብዙሓት ደቂ ኣንስትዮ ናይ ኣዴታተን ወይ ድማ ብትከተ ጽግያት ዘጋጠመን ሓደ ማእከላይ ዕድመ እዮም ወሲዶም። ንሱ ኣብ ሃገርና እውን ከምኡ ኢና ጌርና ንሕና። ካብተን ዝገበርናዮ 180 ደቂ ኣንስትዮ ክንደይ ኣበየናይ ዕድመ እየን ሓርፋፍ ገምጋም ኢኻ ትወስድ። ስለዚ ብሓፈሽኡ ክረአ ከሎ ካብ 45 ስጋብ 55 ኣብ ዝማዕበላ ሃገራት፣ ኣብ ከምዚ ናትና ሳልሳይ ዓለም ድማ ካብ 33 ክጅምር ይኽእል። እስኪ ሓሊፈ ክሪኣ እየ። ኣብዚ ኣሎ። እዚ ክትርእይዎ ትኽእሉ ኢኹም። እቲ ሜኖፖሲ ብዝርዝር ከንብብ ዝደሊ ሰብ ኣብዚ ተጻሒፉ ኣሎ። መዓስ እዩ ዝመጽእ? እንታይ ኣብ ሕክምናኸ ከመይ ገይሮም ይፈልጥዎ? ኣብ ሕክምናሲ እታ ጓል ኣንስተይቲ ምስ ከደት፣ ድሓር እኳ ገለ ላቦራቶሪ ወይ ካብ ፋርማሲ ክትሕግዙኒ ኢኹም። እቲ ፎሊክል ስቲሙሌቲንግ ሆርሞን ዝበሃል ኣብቲ ደም ናይታ ጓል ኣንስተይቲ ኣዝዩ ወሲኹ ይርከብ። እዚ ሕጂ ንምንታይ እዩ ዝውስኽ ዘሎ? ከምቲ ሕጂ ኣብቲ ናይ ክንዘራረበሉ ዝጸናሕና፣ ነተን እንቃቑሖታት ስርሐን ምስ ወድኣ ነብስና ከምዚ ፊድባክ ክሳይ ኣሎ፣ ኔጋቲቭ ፊድባክ ዝበሃል ዓይነት ኣበሃህላ ኣሎ ኣብ ሕክምና። ኤስትሮጂን የሎን ዝብል ጥርዓን ናብ ሓንጎል ምስ በጽሐ፣ ሓንጎል ከኣ ነቲ ፎሊክል ስቲሙሌቲንግ ሆርሞን ዝበሃል ኪድ ይብሎ፣ ይልእከሎ ማለት እዩ። ሕጂ እቲ እንቃቑሖ ግን ኣይሰምዖን፣ ይጸምም፣ ሪስፖንድ ኣይገብርን ንብሎ ብኣዘራርባ ሕክምና። ነቲ ፎሊክል ስቲሙሌቲንግ ሆርሞን ነቲ ክነቓቕሖ ኢሉ ዝመጸ ኣይቅበሎን፣ ኣይሰምዖን። ስለዚ ስቕ ኢሉ ኣብቲ ደም ጥራይ ይቑለል እቲ FSH ዝበሃል ነዝዒ ወይ ድማ ሆርሞን። ሕጂ ኣብ ሕክምና ኣብ ላቦራቶሪ ሓካይም ክርእይዎ ከለዉ እዚ ነዝዒ እዚ ኣዝዩ በሪኹ ይርከብ። ሕጂ ከም ቀንዲ ነጸርታ ከም ምልዓል ናይ FSH ይጥቀሙሉ እዮም ኣብ ሕክምና። ሜኖፖዝ ንባዕሉ ክግለጽ ከሎ ብዙሓት ምሁራት ዝተፈላለየ መግለጺ ኣለዎም። እንታይ ይብልዎ ገሊኦም? ሓንቲ ጓል ኣንስተይትስ ውላድ ጠጠው እንድሕር ደኣ ኣቢላ፣ ኖማች ከተፍሪ እንተ ደኣ ዘይክኢላ፣ እዚ ከም ብትከተ ጽግያት ንሪኦ ይብሉ ገለ ምሁራን። ገለ ምሁራን ከኣኒ ካብ 45 ክሳብ 55 እንተ ደኣ በጺሓ፣ ኦልሬዲ በቃ ሜኖፖዝ ወይ ድማ ብትከተ ጽግያት ኣትያ ኣላ ኢሎም ይኣምኑ። ገለ ምሁራት ከኣኒ ብማህፀን ዝፈስስ መድመይቲ፣ which is ምስ ካልእ ሕማማት ርክብ ዘይብሉ፣ እሞ ወርሓዊ እንተ ደኣ ኮይኑ ከም ሜኖፖዝ ወይ ድማ ብትከተ ጽግያት ይርእይዎ። ሕጂ ዝተፈላለየ መጻሕፍቲ ነናቱ ዓይነት መግለጺታት ኣለዎ። ኣነ ግን ምስቶም ዘርኢ ምሃብ ጠጠው እንተ ኣቢላን እቲ FSH ዝበሃል ነዝዒ ኣብ ደማ እንተ ደኣ በሪኹን፣ ወርሓዊ ጽግያታ ከኣ ጠጠው እንተ ደኣ ኢሉን፣ በዘን ሰለስቲኤን ከም ናተይ መረዳእታ ከም መዐቀኒ ብትከተ ጽግያት ኢለ ይወስዶ። ኣብ ሃገርና እውን እዚ ከም ዝሰርሑ እየ በቶም ሓካይም ዝርዳእ። ሕራይ፣ ኣብቲ መዓስ እዩ ዝጅምር ኣብ ዝበልኩኺ፣ ኣብ መግለጺኺ ኣመጋግባ፣ ስራሕ፣ ምስኡ ዝተኣሳሰር ገይሮም ዝገልጽዎ እውን ኣለዉ ኢልኪ። ምናልባት እሱ እንተ ደኣ ኮይኑ፣ ኣብ ኣመጋግባ ሓንቲ ጓል ኣንስተይቲ እንተ ደኣ ጥንቅቕቲ ኮይና፣ ዝተመጣጠነ መግቢ ትወስድ፣ ምንቅስቓሳ ኸኣ ናይ ብሓቂ ነዚ ኣብ ግምት ኣእትያ እንተ ደኣ ትንቀሳቐስ ኮይና፣ ከተጽንሖ ትኽእል ዶ? እቲ ብትከተ ጽግያት ቀልጢፉ ንኸየጋጥማ ከተናውሖ ትኽእል ዶ? እወ፣ ብርግጽ ንሱ እዩ ኸኣ እቲ ከነጽንዕ፣ እቲ መጽናዕትና ሓደሲ እንታይ ክንሕግዝ ንኽእልሲ፣ ንሱ እውን ሓደ ኣብ ግምት ዘእተናዮ ነገር እዩ። ሕጂ ኣመጋግባ እንተ ደኣ ኢልና ደሓር ክንኣትዎ እንዲና። ሕጂ ግን ንኣብነት ኣብ ኣሜሪካ ዝተገብረ መጽናዕቲ ምስ ናይ ኤሽያ ዘለዋ ደቂ ኣንስትዮ ሓሓንቲ ቦታታት ወሲዶም ኣጽኒዖም ነይሮም። ሕጂ እተን ናይ ኤሽያ ዘለዋ ደቂ ኣንስትዮ ናይ ሩዝ ተመገብቲ እየን። ሩዝ ከኣ ኤስትሮጅን የብሉን። ሕጂ ብነብሱ ታሕቲ ኤስትሮጅን ለቨል ኣለወን። ኣብ ኣሜሪካ ዘለዋ ደቂ ኣንስትዮ ከኣኒ መብዛሕትኤን ናይ እንስሳ ፕሮቲን ተጠቀምቲ እየን። ሕጂ እሳተን ከዓ ዝበዝሐ ኤስትሮጅን ለቨል ኣለወን። እዚ ማለት ሕጂ ነቲ ብትከተ ጽግያት ናይ ምንዋሕ ተኽእሎ ኣሎ። ሓደ እቲ ኣመጋግባ ዝበልናዮ፣ ከምዚ ትብልዮ ዘለኻ ኣመጋግባ ኤስትሮጅን ዘለዎ ምግቢ ድሓር ክንመፅኦ ኢና። እንተ ደኣ ብብዝሒ ትወስድ ኮይና እታ ኣደ፣ ስሩዕ ምንቅስቃስ ኣካላት እንድሕር ኣለዋ ኮይኑ፣ ኩነተ ኣእምሮኣ ብዝጠቅም ብዘይጠቅም ዘይትጭነቕ እንተ ደኣ ኮይና፣ እቲ ናይ ምንዋሕ ተኽእሎ ኣለዎ። ምስ ተወሰኸ ምስቲ ዓሌት ማለት እዩ ተኽእሎ ኣለዎ። እዚ ብመጽናዕቲ ዝተረጋገጹ እዩ። ሕጂ ኣይተዳለኹሉን እምበር ብዙሓት ሪሰርቸርስ ነዚ ይሰማምዑሉ እዮም። ምኽንያቱ ኣብ መንጎ ዘይማዕበላ ሃገራትን ኣብ መንጎ ምዕቡላት ሃገራትን ዘሎ ሜኖፖዝ ናይ ምእታው ተኽእሎ ኣባና ይቕልጥፍ። ኣብቶም ኣብ ሳልሳይ ዓለም ዘለና ኣብ ስጋብ 30፣ ኣብ 30 ዝጅምር ኣሎ ዝገርመኪ ኣብ ሳልሳይ ዓለም፣ ኣብ በዓል ኤሽያን ኣፍሪቃን። ኣብ ዩሮፕስ ኣሜሪካ ስካንዲኔቭያን ተኸድካ ግን 55። እሞ ሕጂ ከማን ሌተስት ዝረኣኽዎ ትማሊ ስጋብ 58 ኣብ ስካንዲኔቭያን ይኣትዋ ሜኖፖዝ። ስለዚ ዋላ ዓሌትካ ካብተን ቀልጢፈን ዝኣትዋ ይኹኑ ብውልቂ ድሕር ዝሓሸ ላይፍ ስታይል መነባብሮ ኣለካ፣ ኤክሰርሳይዝካ እንድሕር ደኣ ስሩዕ ኮይኑ፣ ኣመጋግባኻ ዘይትጭነቕ እንተ ደኣ ኮይንካ፣ ስብሕታት ብብዝሒ ዘይትጥቀም እንተ ደኣ ኮይንካ፣ እወ ክናውሕ ይኽእል እዩ። ብትከተ ጽግያ ዝመጻሉ ግዜ ክናዋሕ ይኽእል እዩ። ሕራይ። ሕጂስ ትደልዮ እንተ ደኣ ኮይንካ ማለት እዩ፣ ክናዋሓልካ ትደሊ እንተኾንካ። ማለት ንኣሽቱ እንዲና ክጥንቀቓሉ ከም ምኽሪ ከነቕርቦ ዘለና። ደሓን ኣብቲ እንታይ ምኽሪ ትብና ኣብ ትብል ኣብኡ ወላ ደጊምኪ ከተስምርሉ ትኽእሊ። ምልክታቱ ሕጂ ከመይ ይመስል? መረዳእታ ኣብ ሕብረተሰብና ኣዝዩ ታሕቲ ብዛዕባ ኣብ ሞኖፖዝ ዝረአ ምልክታት እስኪ ከመይ ይመስል ኣፍልጦና ንምህብታም? እንዳረኣኽሞ ትኸዱ ከም ዘለኹም ተስፋ እገብር። ሕልፍ ሕልፍ ይብሎ ስለ ዘለኹ። ምልክታት ብትከት ጽግያት ክንብል እንከለና ሕጂ ናብቲ ኤስትሮጅን፣ ናብቲ ነዝዒ ኢና ክንምለስ። ሕጂ እቲ ነዝዒ ወይ ድማ እቲ ኤስትሮጅን ኣበየናይ ክፍለ ኣካላትና እዩ ዝያዳ ጽልዋ ዘለዎ እዩ እቲ ዘገድሰካ። ምኽንያቱ ናቱ ምግዳል ወይ ድማ ናቱ ምስኣን እዩ ኣብ ዘብጽሓና ዘሎ፣ ኣብቲ ብትከተ ጽግያ ዘብጽሓና ዘሎ። ምልክታት ናይ ብትከተ ጽግያት ንርኢ ዘለና ብሰንኪ እቲ ሆርሞን እዩ። ሕጂ እቲ ሆርሞን ኣብዚ ክንሪኦ ኢና፣ ኣበየናይ ክፍለ ኣካላትና እዩ። ሕጂ ኣብዚ ንሪኦ ኣለና ምሽ ታርጌት ወይ ድማ እቲ ሆርሞን ኣጸቢቑ ዝግደሰሎም ክፍለ ኣካላትና፣ እዚ ኣእምሮና፣ ስርዓተ ሽንቲ፣ ኣዕጻጽምትና፣ ቆርበትናን ስንናን ሓንጎልናን ከምኡ እናበለ እዩ ዝቕጽል። ሕጂ ኤስትሮጅን ኣሎ ማለት ምስ ኣብ ሴንትራል ነርቨስ ሲስተም ወይ ድማ ኣብቲ ካርዲዮቫስኩላር ሲስተም ኣብዚታት ብምሉኦም ኣብ ስርዓታት ደም፣ ስርዓታት ኣእምሮ፣ ስርዓታት ኣብ ብምሉኦም ጽልዋ ኣለዎ። እዚ ጎዲሉ ማለት እዚኦም ብምሉኦም ተተንኪፎም ኣለዉ ማለት እዩ። ብምሉኦም እዮም ዝትንከፉ። ሕጂ ተዓቐኖም እዩ። ሕጂ ኣዝዩ ተተንካፋይ ተጸላዋይ ግን ቀዳማይ ስርዓተ መፍረ እዩ። ቀዳማይ ስርዓተ መፍረ እዩ ዝህሰ። ኣብ ስርዓተ መፍረ እንታይ ዓይነት ማህሰይቲ የውርድ እንተ ደኣ ኢልና፣ ቀዳማይ እቲ ናይ ኣዴታትና ጠጠው ይብል። ካልኣይ ነገር እቲ ናይ ርሕምና ጭዋዳ ኣዝዩ ዝልስልስ፣ ይልስልስ። ሕጂ ኢላስቲሲቲ ናቱ ረዲዩስ ይገብር፣ ብኣበሃህላ ሕክምና ማለት እዩ። ናቱ ናይ ምምጣጥ ዓቕሚ፣ ናይ ምጭባጥ ዓቕሚ ይጎድል። እዚ ምስ ጎደለ ኸዓ ናይ ውሽጢ ማህፀንና ንደገ ናይ ምቕልቃል፣ ንባዕሉ ርሕምና እውን ንደገ ናይ ምቕልቃል ባህሪ የምጽእ። ካልኣይ ይነቅጽ። ምንቃጽ የምጽእ፣ ድሓር ክንሪኦ ኢና ብዝርዝር። ይነቅጽ፣ እቲ ርሕምና ይነቅጽ፣ ፈሳሲ ይጎድል። እዚ ብዘስዕቦ ሽግር ከኣ ኣብ ጾታዊ ርክብ ድሌታትና ኣዝዩ እዩ ዝጎድል፣ ይጎድል ናይታ ጓል ኣንስተይቲ። ዋላ ከማን ተገዲድካ፣ ናይ ኩላትና ኣይኮነን። ኣብዚ ሕጂ ጀነራላይዝ ኣይንግበር፣ ናይ ኩሉ ኣይኮነን። ገለ ደቂ ኣንስትዮ ኣብ ሽዑ ከማን ጾታዊ ስምዒታተን ዝውስኽ ኣሎ። ግን ኣብተን ማጆሪቲ፣ ኣብተን ብዙሓት እንዲና ንዛረብ ዘለና፣ ይጎድል። ዋላ እንተሃለወ እቲ ጾታዊ ርክብ ከኣ ብሰንኪ እቲ ምንቃጽ ናይ ማህፀን፣ ብሰንኪ እቲ ንደገ ጀልጀል ናይ ምባል ተኽእሎታት፣ ዕጋበት ኣይህሉን። ምስቲ ብጻይና፣ ምስቲ በዓል እንዳና ከኣ ዘይምቅዳው ከምጽእ ይኽእል። ሕጂ እዚ ሓደ። ሳልሳይ ብብዝሒ ዝረኣናዮ ብሕልፊ ኣብ ናትና መጽናዕቲ ማይ ውዑይ ዝሕው ምባል። ሶሪ። እዚኣ ኣለና። ማይ ውዑይ ዝሕው ምባል። ኣብዚአን ኣብ መብዛሕትአን፣ ድሓር ኣብቲ ዝርዝር ክንሪኦ እንዲና፣ ኣብ መብዛሕትአን ደቂ ኣንስትዮ ኮፍ ኢልካ ከለኻሲ ማይ ውዑይ ዝሕው ይብለካ ነብስኻ። ኣነ እውን ኣብቲ ኤርያ ኣብቲ ክሊ ዕድመ ስለ ዘለኹ ተሞኪረዮ እንዴ። ሕጂ ዝሕው ይብለካ ማይ ውዑይ። ማይ ውዑይ እምበር ፈስኒ ኣሎ፣ ብመንበስብስ ተጀሚሩ ዝሕው ይብለኒ። እዚአን ብሕልፊ ኣብ ሃገርና ብብዝሒ ዝረአ ምልክት እዩ። ለይተ ለይቲ ረሃጽ። ለይቲ ከዓ ሕጂ ጀቦቕ በቃ ብስርዓት ኣንሶላኻ ጥልቂ፣ ብጃማኻ ጥልቂ፣ ጀቦቕ ትብል። ሕጂ እዚ ከምቲ ዝበልናዮ ዓንተ ወይ ማለት እዩ፣ ኣብ ቆርበትና ኤስትሮጂን ጽልዋ ስለ ዘለዎ እዩ እዚታት ዝመጸና ዘሎ። ለይቲ ትርህጽ፣ ክብደት ኣካላት ምውሳኽ፣ ነቶም ዕሙቕ ዝበለ ሓበሬታ ትደሉ ድሓር ክንገልጾ ንኽእል ኢና፣ ግን ብሕርፍፍ ኢለ ክሓልፎ እየ። ክብደት ኣካላትካ ከዓ ይውስኽ። ሕጂ ኢስትሮጂን ብኻሊእ ኮሌስትሮል ናይ ምጉዳል ተኽእሎ ኣለዎ። ናቱ ሜካኒዝም ኣለዎ። ሕጂ ንዕኡ ስለ ዘጉድለልካ እቲ ክብደትካ ተማጣጣናይ ኮይኑ ይጸንሕ። እቲ ሜኖፖዝ ምስ ኣተኸ ወይ እቲ ብትከተ ጽግያት ምስ ኣጋጠመ ግን ክብደትካ ከዓ እንዳወሰኸ ይኸይድ ማለት እዩ። ሃንደበታዊ ምልውዋጥ ባህርያት። ዓጭዓጭ ትኸውን። ኣሪጋ እንድያ ሰበይቲ ገለ ብልኻ ዋላ ደቅኻ ስቕ ኢልካ በቃ ብዝጠቅም ዘይጠቅም ሲ ጸር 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 ትብል። ሕጂ እዚ ዝብሎ ዘለኹ ግን ምስ ካሊእ ኣይነተሓሕዞ ሕራይ፣ ብካሊእ ምጸርጸር ኣሎ እንድዩ። ኣብዚኣ ስለ ንዘራረብ ዘለና ግን ኣብዛ ብትከተ ጽግያት ዝበጽሐት ጓል ኣንስተይቲ ጠባያ ይቐጥን፣ ጸርጸር ትብል። ካልእ ሃንደበታዊ ምልውዋጥ ባህርያት። ሓደ ሓደ ግዜ ወደይሲ ከምኡ ገለ ተኢልዮስ ደቂ ኣንስትዮስ ብሆርሞን ክን ኢኽን ትሓስባ ይብለኒ ነይሩ። ሕጂ ብሆርሞን፣ እቲ ሆርሞን ጽልዋ ስለ ዘለዎ ምስቲ ሆርሞን ክትሕል ክውዕል ክልዕል እንከሎ ባህርያትና ከዓ ከምኡ ይቀያየር እዩ። ከምኡ ንገብር ኢና። ስፔሻል ኣብዚ ብትከተ ጽግያት ክንኣቱ ከለና ከዓ ስቕ ኢልካ ኮሪኻ ትጸንሕ ምሽ ብዘይ ምኽንያት ከዓ ትሕጎስ ስቕ ኢልካ። ሕጂ በቃ ከምዚ ሕዝ ጭብጥ ከብለካስ ይጽገም እቲ ሰብ። እንታይ እዩ ጠባያ ክብለካ ይኽእል እዩ። ስለዚ ከምዚ እውን የጋጥም እዩ። ናይ ምዝካር ዓቕምኻ ምንካይ። ሕጂ እዚ ብዙሕ ግዜ ምስ እርጋን እንዲ ዶ ተሓሓዞ ሰብ ግን ኣረግቶት ከለዋ በላሕቲ ከዓ ኣለዋ። እንድሕርቲ ኢስትሮጅን ደሓን ኮይኑ ማለት እዩ። ሕጂ ረሳዕ ኣይትኸውን። ኣበይ ገይረ ነይረ ወደይ? በየነይ ቀሚጠ ነይረ ወደይ? ገለ መለ ትብል። ሕጂ እዚ ናይ ምዝካር ዓቕሚ ከዓ እዚ እዩ ዝጎድል ኣብ እዋን ብትከተ ጽግያት። ምስቲ ዓንቶይ ዝበልናዮ ማለት እዩ። ኣብ ሰንትራል ነርቨስ ሲስተም እንድሕር ወይ ድማ ኣብቲ ናይ ምዝካር ዓቕምና ክፍለ ኣካላትና ናይ ሓንጎል ኤስትሮጅን ኢፌክት ኣለዎ፣ ብኡ መጠን ከዓ ይጽሎ ማለት እዩ። ካልእ ድቃስ ምስኣን። ስቕ ኢልካ ትኣቱ፣ ትወጽእ፣ ትድቅስ፣ ትትስእ፣ ብሕልፊ ንበዓል እንዳኻ ተሸግሮ ወይ ምሳኻ ንዘሎ ሰብ ኣዚኻ ተጸግሞ። ድቃስ ኣብየካ፣ ትጋላበጥ፣ ሕጂ ዓቕሊ ጽበት ትገብረልካ። ድቃስ ምስኣን ከዓ ካብቲ ንሕና እውን ኣብቲ መጽናዕትና ድሓር ክንሪኦ ኢና፣ ብብዝሒ ዝረኣናዮ ምልክታት እዩ ነይሩ። ድቃስ ትስእን፣ እዚ ምንቃጽ ርሕሚ ገለ ኢለ ኣለኹ፣ ሽንቲ ማይ ምቁጽጻር ከዓ ትስእን። እዚኣ ዝበዝሐት ጸገም እያ። ሽቓቕ ሃቡና ኢልካዮም ከማንስ ኣይህቡኻን እዮም። በቃ ዋላ ስጋብ ኣብ ክዳንካ ክነጥበካ ይኽእል እዩ ሽንቲ። እዚኣ ሕጂ ከምቲ ዝበልናዮ እቲ ማስል ወይ ድማ እቲ ጭዋዳ እንድዩ ዝልሕልሕ ዘሎ። ሕጂ እቲ ጭዋዳ ከዓኒ ነታ ዩሪናሪ ሚኣትስ ንብሎ ብሕክምና ነታ ሽንቲ እስር ኣቢላ ትሕዝ ከባብ ጭዋዳና ትስእና ኣላ ኤስትሮጅን። እሳ ምስ ሰኣነት ሽዑ ነቲ ሽንቲ እንታይ ትገብሮ? ትፍንዎ። ሕጂ ቀቀልጢፉ ሽንቲ መጻካ። ኣብ ፍሕኛኻ ደይ ተኣከበ ከሎስ ኣብቲ ክስታይካ ግን ክትቋጻጸሮ ኣይትኽእልን። ቀቀልጢፍካ ክሽየን ትደሊ። እዚ እውን ብዙሕ ግዜ ዝተረኣየ እዩ። ኣብ ጾታዊ ርክብ ተገዳስነት ምንካይ ኢልና ኣለና። እዚኣ ማለት እዩ፣ እቲ ዓንተወይ ዝበልናዮ እዩ። ብሰንኪ ሕጂ እቲ ምንካይ ድሓር ክንመጾ ኢና ኣብቲ ናይ ኮሚኒቲ ምስ መጻና እምበር፣ ደቂ ክንኣኺልክን ገለ መለ ኢና ንበሃል። እቲ ናትካ ጾታዊ ርክብ ምንካይሲ ምስ ካሊእ የተሓሕዞ እዩ ሰብና፣ ግን እቲ ሆርሞን ምስ ጎደለ እዩ ባህርያዊ እቲ ጾታዊ ርክብ ምንካይና ማለት እዩ። ኣብዚ ርኢናዮ ኣለና። ምንካይ ኣድህቦ ኣተክሮ ርኢናዮ ኣለና። ምስሓው ጸጉሪ ርእሲ። ሕጂ ደቂ ኣንስትዮ ኣይንበርሕን ኢና ብናቹራሊ ማለት እዩ። ከምዚ ብሓደ ወገን ኣይኮነን እቲ ጨጉርኻ ዝእለ፣ ብቕድሚት ብድሕሪት ኣይኮነን። ኣብ ብሓፈሽኡ ግን ይስሑ። ይስሑ። ከም ምስሓው ይርዳእና እዩ ኩላትና። ሕጂ እቲ ሆርሞን ልክዕ ኣብ ጨጉርና እውን ኢፌክት ስለ ዝነበሮ ጨጉርና ይስሑ። እዚ ከዓ ሓደ ምልክት ማለት እዩ። ካልእ ረሸሽ ምባል ኣብዚ ኣላ፣ ረሸሽ ምባል ወይ ድማ ሓፈሻዊ ድኻም ኣካላት ስንን ንብለካ፣ ተሰኒኑኒ ገለ። ብዙሕ ግዜ ደቂ ኣንስትዮ ንጥቀመላ ቃል እያ እዚኣ። ተሰኒኑኒ፣ ረሸሽ ኢሉኒ ገለ እብል። ሕጂ ብዙሕ ግዜ ሰብ ሓቃ እንድያ፣ ስራሕ ገዛ ዶ ውላድ ገለ በዚሑ እንድዩ ይበሃል። ግን ብዝያዳ ናይቲ ሆርሞን ሽግር እዩ፣ ናይቲ ብትከተ ጽግያት ሽግር እዩ እምበር እቲ ምንቅስቃስናስ ኣይመድከመናን። ስለዚ ረሸሽ ምባል እውን ብዙሕ ግዜ ዝረአ ምልክታት እዩ። እዚኣ ንዓይ ጀሚራትኒ ነይራ። ስቕ ኢልካ ንብዕ ንብዕ ንባዕ ንባዕ መጸካ። ኣብ ብሕልፊ እቲ ፕሪሜኖፖዝ ማለት እዩ፣ ቅድመ ብትከተ ጽግያት ምኽንያት ትደሊ ንመብከይ። ስቕ ኢልካ ሱቕ ኢሉ ሰብ ትንክፍ ጥራሕ የብልካ። ከምዚ ኣብ ጥቓ ትኪ ዘሎ ቆልዓ ይተብኪ ዓይነት ትኸውን። ስቕ ኢልካ ትበኪ። ሕጂ እዚ ተኸፊእዋ እያ፣ ተሓሲምዋ እያ። ዋ፣ ብኸ ብኸ መጸካ ኢልኪ ጽሒፍክልኩ። ብኸ ብኸ መጸካ በቃ። ሕጂ ሰበብ ትደሊ፣ ኣብ እንዳ ሓዘን ብዙሕ እነብዕ ደቂ ኣንስትዮ። ከምኡ ይመስለኒ። ሕጂ ብኸ ብኸ መጸካ፣ ምኽንያት ትደሊ፣ ሰበብ ደሊኻ ስቕ ኢልካ ትበኪ። እዚ ቆልዓ እዚ ሰብኣይ እዚ ገለመለ እንዳበልካ፣ ኤኒወይ፣ መንፈስ ትደሊ፣ ግን ብኸ ብኸ መጸካ ብሓፈሻ። ኦኬ፣ እዚኣ ሎማዓንቲ ናይ ዓጽሚ ሓኪም ምሳና ተዝህሉ ደስ ምበለኒ፣ ግን ኣይጠዓሞን። ምስባር ኣዕጽምቲ። ኣብታ ናትና መጽናዕቲ፣ እተን ዝረኸብናየን ደቂ ኣንስትዮ ናይ ኦፊስ ሰራሕተኛታት ስለ ዝነበራ ኣይረኸብናዮን እቲ ዕድል። ኣብቲ መጽናዕትናስ ክንረኽቦ ኣይከኣልናን። እታ ቀንዲ ቀንዲ ሽግር ኣብ ሆስፒታላት ከም ተመክሮ ሜዲካል ሰርጂካል እውን ስለ ዝሰራሕኩ፣ ምስባር ኣዕጽምቲ እዩ። ኦስቲዮፖሮሲስ ተባሂሉ ይፍለጥ ብሕክምና። እዚ ሕጂ እንታይ እዩ ዝኸውን? እቲ ኣዕጻጽምትና መንፊት ትኾን፣ ብፍላይ ዓጽሚ ጎሎ፣ ዓጽሚ ዓንዲ ሕቖ ስፖንጅ ስለ ዘለዎ፣ እሱ መናፊት ስለ ዘለዎ፣ እቲ መናፊት ኣዝዩ ይገፍሕ፣ ፈርካሽ ከኣ ይኸውን። እዚኣ እታ ዝኸፍአት ጸገም እያ። ብዙሓት ኣዴታትና እየን ኣብ ሆስፒታል ብሰንኪ እዚኣ ዝኣትዋ። ሕጂ ዝገርመኪ ከምዚ ዝወደቓ እዩ ዝመስለን። ምስ ወደቕኩሲ ዓጽሚ ጎለይ ተሰይረ። ክልተ ነገር እዩ ግን፣ ሓንሳብ ምስ ወደቅካ ትስበር፣ ሓንሳብ ግን ምስ ተሰበረ ትወድቕ። ተረዲእኽኒ? ብሕልፊ እቲ ሕምዚ ሚዛን ነብስኻ እንዳወሰኸ ምስ ከደ፣ እቲ ክብደት ናትካ፣ እቲ ኣዕጻጽምትኻ ነቲ ክብደትካ ክስከሙ ኣይክእልን እዩ። ብሰንኪ ኤስትሮጅን ዘይምህላው ከኣ እቲ ዓጽምኻ መንፊት ኮይኑ ኣሎ። ሕጂ እቲ ክብደት ነብስኺ ሓፍ ክብል ከለኹስ ዓጨም ኢላ እዛ እግረይ ይብላና ኣብ ሆስፒታላት ክንሰርሕ ከለና። እንተዝህሉ ናይ ብሓቂ ምሓገዙና ናይ ዓጽሚ ሓካይም፣ ኤኒወይ ካሊእ ግዜ ዕድል ተረኺብና። ሕጂ መንፊት እዩ ዝኸውን። ኮፍ ትስቕ ትብል ከለኺ እቲ ክብደት ይጸቕጦ ሓሸም ምብል እቲ ዓጽሚ። ብፍላይ ዓጽሚ ጎሎ፣ ዓጽሚ ዓንዲ ሕቖን ኩላተን ኣብ ሆስፒታላትና ዝድቅሳ ከኣ ናይ ዓጽሚ ጎሎ ስብራት ዘሎን መብዛሕትኤን ተርኢና ዕድሚኤን ካብ 70፣ ካብ 65 ንላዕሊ ዘለዋ በዚ ነገር እዚ ይጥቅዓ። ስለዚ ናይ ብሓቂ ኣድህቦ ትደሊ እዚኣ ምስባር ኣዕጽምቲ፣ ክትሕክሞ እውን ኣዝዩ ኣጸጋሚ እዩ። ነቲ ምስባር ምስ በጽሐ ኣቐዲምካ ተዘይተኸላኺልካዮ። እስኪ ኣላ ድያ ተወዲኣ እተን ሲምፕቶምስ? ኦኬ፣ እዚ ሕጂ ብእንግሊሽ ክሪኦ ንዝደሊ ሰብ። ሕራይ፣ ቅድሚ እንታይ ክግበር ኣለዎ ኣብተን ምልክታት ዘለዋኒ ሕቶታት ሰናይት፣ ቁጥዕ ቁጥዕ ትብል፣ ብኸ ብኸ መጸካዋ ይኽደነና። እቲ ካልእ ረሃጽ፣ እቲ ውጽእ ትብል ተዕለብት ጽቡቕ ጌርካ ረፍ ኢልካ ክትድቅስ ኣይትኽእልን። ኣብቲ መጀመርያ ግዜ ብትከተ ጽግያት ትኣትወሉ ድዩ ወይስ ቀጻሊ እዩ ከምኡ? ሕራይ፣ ጽብቕቲ ሕቶ እያ። ሕጂ እቲ ሜኖፖዝ ንባዕሉ ኣብ ሰለስተ ኢና ንመቕሎ፣ ወይ እቲ ብትከተ ጽግያት ዝብል። ቅድመ ብትከተ ጽግያት፣ ፕሪሜኖፖዝ ንብሎ፣ ብትከተ ጽግያት ወይ ሜኖፖዝ ንብሎ፣ ፖስት ሜኖፖዝ ድዩ ድሕሪ ብትከተ ጽግያት ኢልና ኣብ ሰለስተ ንመቕሎ ኢና ብሕክምና። ሕጂ እታ ናይ መጀመርያ ዝበዝሐ ክዚ ዝብለኪ ዘለኹ ምልክታት ዝረአ። እዚ ሕጂ እቲ ቅድመ ብትከተ ጽግያት ንብሎ፣ ፔረድ ጠጠው ከይበለካ ግን ከምዚ ሓንሳብ እመጽእ፣ ሓንሳብ እተርፍ፣ ሓንሳብ እበዝሕ፣ ሓንሳብ እውሕድ እንዳኾነ ኣብ ዘለወሉ ግዜ እዩ እቲ ምልክታት ዝበዝሕ። እዚ ንምንታይ ዝበዝሕ? ሕጂ ነቲ ምንካይ ኤስትሮጅን ሓድሽ እዩ፣ ነብስና ኣይተለማመዶን ዘሎ። ሕጂ እቲ ምልክታት ኣዝዩ ኤግዛጀሬትድ፣ በቃ ዝተጋነነ ምልክታት ትርኢ ኣብተን ቅድመ ብትከተ ጽግያት። ሕጂ እተን ቅድመ ብትከተ ጽግያት ንብለን ፔረድ ሙሉእ ብሙሉእ ጠጠው ቅድሚ ምባሉ ቅድሚ ሓደ ዓመት ዘሎ ግዜ ማለት እዩ። ሕጂ ኣብዚ ጥንሲ እውን ኣየጋጥምን እዩ። ከምቲ ዓንተቦይ ዝበልናዮ ንድሕሪት የተሓሓዝ ስለ ዝኾነ ትምለስ እንዲኻ፣ እታ እንቃቕሖ የላን ኣብዚ። ክልተ ዑደት ርኢና ነርና። ዑደት ናይ እንቃቕሖን ዑደት ናይ ማህፀንን፣ ኢንዶሜትራል ሳይክል ኤንድ ኦቫሪያን ሳይክል ኢልና ኣብ ክልተ ርኢናዮም ነርና። ሕጂ እቲ ኢንዶሜትራል ሳይክል ዝበሃል ይቕፅል። እቲ እንቃቕሖ፣ እታ እንቃቕሖ ወይ ድማ እታ ኦቫሪያን ሳይክል ንብላ ግን ጠጠው ትብል። ሕጂ ኣይትጠንስን ኢኻ። እንቃቕሖ የለን፣ ፍረ የለን። ግን እቲ ማህፀንካ ግን ንቡር ስርሑ የካይድ። ፔረድ ኣሎ። ግን ከዓ ዘይስሩዕ። ሎሚ መፅእ፣ ቀልጢፉ ክልተ ሰሙን መፅእ፣ ኣብ ወርሒ መፅእ፣ ኣብ ግለ መፅእ፣ ከምዚ ኦን ኦፍ ይኸውን። እታ እንቃቕሖ ከዓ የላን። ሕጂ እንቃቕሖ ስለ ዘየላ ኤስትሮጅን የለን፣ ጥንሲ እውን የለን። እቲ ምልክታት ሽዑ ከምዚ ዝብለኪ ዘለኹ ሓድሽ እዩ፣ ነብስና ኣይተለማመዶን ስለ ዘሎ ኣብተን ቀዳሞት ግዜ ፈጺሙ ጠጠው ከይበለካ ከሎ እዩ እዚ ኩሉ ምልክታት ዝበዝሕ። ዋላ እቲ ሃት ፍላሽ ዝበልናዮ ብብዝሒ ማይ ክዕው ክዕው ዝብለካ ኣብኡ እዩ ዝረአ። ሕጂ ንኣብነት ኣብ ኤሽያን ኣብ ኣሜሪካን ኣብ ዝተገብረ መጽናዕቲ እዚ ምልክታት ኣብ ኤሽያውያን የለን ብዙሕ፣ ኣብ ኣሜሪካውያን እዩ ዝጋነን። ምኽንያቱ ኤሽያውያን ብመሰረቱ ሩዝ ስለ ዝበልዓ ኤስትሮጅን ትሑት እዩ እቲ ኤስትሮጅን ለበል ናተን። ትሑት ስለ ዝጸንሐ ነብሰን ኦረዲ ለሚድዎ ኣሎ። ኣይሕድሶን እዩ። ምስ ጎደለ እዚ ምልክታት ብዙሕ ኣይረኣየንን እዩ ንዐን። ኤሽያ ብብዝሒ ሩዝ ተመገብቲ ክፍሊ ኤሽያ ዘለዎ። ኣሜሪካውያን ግን እቲ ኤስትሮጅን ጽቡቕ ጸንሕ፣ ምስ ጎደለ ሽዑ ብሓንሳብ እዚ ኩሉ ዓይነት ምልክታት ቀልጢፉ ይመጸን። ስለዚ እቲ ኣብቲ ቀዳማይ ግዜ ኣብቲ ፕሪ ሜኖፖዝ እንብሎ እዩ እቲ ብኸብኸ ማይ ውዑይ ገለገለ ዝበዝሓካ፣ እቲ ዘይምስሩዕ ፔረድ እውን ኣብኡ እዩ። ኣብቲ ሜኖፖዝ ምስ ኣተኻ፣ ሜኖፖዝ ድማ ከም ኣገላልጻ ምሁራት እቲ ናይ ኣዴታትካ ጠጠው ምስ በለሲ 12 ወርሒ ክገብር ኣለዎ፣ ዓመት ማለት እዩ። እሱ እቲ ሜኖፖዝ ኣትያ ወዲኣ ንብሎ፣ ፔረድ ከይረኣኻ ዓመት ምስ ገበርካ። ሕጂ እቲ ነብስኻ እንዳተለማመዶ ስለ ዝጸንሕ እቲ ምልክት ገሊኡ ማለት እዩ፣ ገሊኡ ይጎድል፣ ገሊኡ ከዓ ይገድድ። ንኣብነት እዚ ማህፀን ምቕልቃል፣ ርሕሚ ናቱ ኢላስቲሲቲ ምጉዳል፣ እዚታት ከዓ ድሓር ይበዝሕ ማለት እዩ። ኣብቲ ሳልሳይ ፖስት ሜኖፖዝ ምስ ኣተኻ ከዓ እዚኣ ዝበልናያ ናይ ኣዕፃፅምቲ ሽግር ከዓ ኣብኣ እያ ትመፀና፣ እታ ዝኸፍአት። ሕጂ ጸቕጢ ደም እውን ኣብኡ ኣብቲ ፖስት ሜኖፖዝ ይበዝሕ። ሽኮር እኳ ኣብ ገለገለ መጽናዕቲ እዩ ድብሎ፣ ግን ኣይ ኣም ኖት ሹር፣ ርግጸኛ ኣይኮንኩን። ግን ጸቕጢ ደምን እዚ ናይ ኣዕፃፅምቲ ሽግር ከዓ ኣብቲ ፖስት ሜኖፖዝ ይጋነን። እንተ ደኣ ዘየለ ግን ኣብ ኩሉ እውን ክተሓዋወስ እዩ። ንሓንሳብ እቲ ምልክታት ኣብቲ ትሪኦ ይተሓዋወስ እዩ። ሕራይ፣ ሕጂ ነዚ ንምክልኻል እዚ እንተ ደኣ ፈሊጥካዮ፣ ኩሉ ግዜ ትከላኸሎ ይከኣል ኸውን። እስኪ ብመገዲ ሕክምና ነዚ እንታይ ክግበር ኣለዎ? እንታይ ምድላዋት ክግበር ኣለዎ? ሕራይ፣ ቅድሚ ናብኣ ምኻድና ኣብ ሃገርና ዝተገብረ መጽናዕቲ ብቁጽሪ ኣብዚ ኣሎ። ኣየናይ ምልክት እዩ ዝያዳ ዝረአ? ሕጂ ንኣብነት እዚኦም እዮም ኣባና ዝተገብረ መጽናዕቲ። ሕጂ 50 ሰባት እንታይ ኢለን፣ ሆት ፍላሽስ ኣለና፣ ማይ ውዑይ ይፈሰና ኢለን፣ ናይ ማህፀን ንቕፀት ዘለና ዝበላ ክንድዚአን ነይረን። እዚ ሕጂ ኣብ ዓድና ዝተገብረ መጽናዕቲ እዩ። እዚ ብምሉኡ ምልክታት ብምሉኡ ኣብኣተ ነይሩ። ኣብ 180 ደቂ ኣንስትዮ ኢና እቲ መጽናዕቲ ኣካይድና፣ 90 ደቂ ኣንስትዮ እዚ ኩሉ ምልክታት ይረኣየን ነይሩ ማለት እዩ። እዚአን እተን ምልክታት፣ ማህፀንና ነቅጽ ነይሩ፣ እንታይ ሽሙና ናይ ኣዴታትና ይሓፅረና ነይሩ፣ ሳይክል ደዶንጊ ይመፅእ እዩ ነይሩ፣ ሽንቲ ምቁፅፃር ንስእን ነይርና፣ ናይ ኣዴታትና ምስ መፀ ነዊሕ ግዜ ይፀንሕ ነይሩ፣ ኣብ ድቃስ ሽግር ነይሩና፣ ስቕ ኢልና ንብዓት ንብዓት ይመፃና ነይሩ፣ ለይቲ ንርህፅ ነይርና ዝበላ እዚአን ነይረን። ኣብቲ ኣባና ዝተገብረ መፅናዕቲ ኣብ ዞባ ማእከል ኣብ ሰለስተ ትካላት እዩ እቲ መፅናዕቲ ወሲድና፣ ራንደም እዩ ነይሩ እቲ ሳምፕል ዝወሰድናዮ። ካብ እዚ ነይሩ፣ እዚ መስል ነይሩ ኣብ ሃገርና፣ እቲ ዓንተወይ ዝረኣኽዎ ብሓፈሻ ኣብ ደረጃ ዓለም እዩ ነይሩ። እዚ ከዓ ከምኡ፣ እዚ ብምሉእ እዚ ኣብ ሃገርና ዝረአ ዝነበረ፣ ኣብቲ ዝገበርናዮ መፅናዕቲ ኣብ ዞባ ማእከል ኣብ ሰለስተ ትካላት ኣብ ዝገበርናዮ መፅናዕቲ ዝተራእየ ምልክታት እዩ ነይሩ። ብግራፍ ተሪእና እውን እሱ እዩ። ንሳተን ዝፀውዕኦ ምልክታት እንታይ ነይሩ? ኣብዚ እውን ብግራፍ ተቐሚጡ ኣሎ። ሕራይ፣ ሕጂ ናብታ ሕቶ ክምለስ። እዚ እቲ ብሓፈሻ ምልክታት እዩ ማለት እዩ። ፀርፀር ምባል ገለገለ ዝረኣናዮ ስእልታት እዩ። ሕራይ፣ ናብታ እንታይ ነይራ እታ ሕቶ? ሶሪ። እንታይ ክግበር ኣለዎ? ሕራይ፣ ብጣዕሚ ፅቡቕ። ሕጂ ንባዕ ካብታ ዝገበርናዮ መፅናዕቲ ክብገስ፣ ንዓተን እንታይ ከትገብራ ነይርክን ኢልናየን። እንታይ ትገብራ? ከምዚ ዓይነት ምልክታት ምስ ተረኣየክንሲ እንታይ ከትገብራ ነይርክን ምስ በልናየን፣ መብዛሕትኤን ኣፍልጦ ዘለወንን ዘይብለንን ኢልና እንዲና ኣብ ክልተ ፈሊናየን ነይርና። እተን ኣፍልጦ ዳርጋ መብዛሕትኤን ኣይነበረንን። ሽንቲ ምቁፅፃር ኣብኒ ናብ ሕክምና፣ ነታ ሓንቲ ኣንጠልጢላ ናብ ሕክምና ትኸይድ። ጸጉራ ይስሕሎ ነታ ሓንቲ ምልክት ጥራይ። ፔረድ ምስርዓይ ኣብያ ኣሎ ነታ ሓንቲ ጥራሕ እንዳረኣኻ ምኻድ ሽግር ነይርወን። ካልኣይ ኣብቲ ደቂ ኣንስትዮ ከዓ እንታይ ጸገማ፣ ኣነ እኳ ንሓንሳብ ሓደ 10 ዓመት ቀኒሰ ዛረብ እንዲ ካብ ዕድመይ፣ ግን ከምኡ ንገብር። 10 ተጉዲልና ኣላ ሕጂ ን43 33 ትኸውን። ንሓኪም ክንነግሮ ከለና ሕጂ 33 ዕድመይ ሽንቲ ምቁፅፃር ኣብኒ እንተኢልናዮ ሚስሊድ ናብ ዘይተደለየ ምልክት ኢኻ ትርእዮ ዘለኻ። ሕጂ ከማይ ኣይትኹና፣ ዕድመኽን ኣይተጉድላ። ዕድሜኻ ኣብ ሓኪም ክትቀርብ ከለኻ ትኽክለኛ ዕድመ ምንጋር ናብታ ዝደልያ ነጥቢ ተብፅሖ ኣለኻ። እንተደየለ ግን ምስ ብትከተ ዝተፀግያ ዝተተሓዘ ከሎ ሽግርካሲ ሓንቲ ስርዓት ናይ ሽንቲ ናይ ገለ ቆቆንጭ ኢልካ ትነግሮ እሞ ነቲ ሓኪም ሽግር ንስኻ እውን ኣይትሕገዝ። ብዓብዩ ከዓ ንብል ኣለና፣ ከምቲ ዓንተ ወይ ዝበልናዮ ኣብ ሃገርና ከዓ ኢግኖርድ፣ ዋላ ኣብ ኣፍሪቃ ሜኖፖዝ ኣብ ግምት ዝኣቱ ሽግር እውን ስለ ዘይኮነ እቲ ሓኪም እውን ተገዳስነት የብሉን። ንስኻ ዕድሜኻ ጉዲልካ ተገዳስነቱ ተጉድል ኣለኻ፣ ኣብ መወዳእታ ንስኻ ኢኻ ትህሰ ዘለኻ። ሕጂ ኣብ ዕላል 10 ነጉድል፣ ኣብ ሕክምና ግን እንታ ሓቂ ንዛረብ፣ እታ ዕድሜና ከይንሽንስሳ ምእንቲ። ሕራይ፣ እንታይ ከ ክንገብር ኣለና ናብ ዝብል ክኣቱ፣ እዚ ኣብ ግራፍ ንሪኦ ዘለና እሳተን ናበይ ይኸዳ ነይረን ዘመልክት እዩ። እቲ ምልክታት ምስ ረኣያሲ ኣበይ ይኸዳ ነይረን? ገሊአን ኣብ ትካላት ጥዕና ዝበላ ኣለዋ፣ ገሊአን ኣብ ኮሚኒቲ ኢልደርስ። እዚኣ ብጣዕሚ እያ ደስ ትብለኒ። ናብ ዓበይቲ ዓዲ ዝኸዳ ከዓ ነይረን፣ ናብ ሓማተን፣ ናብ ኣዲአን፣ ናብ ገለመለ ዝኸዳ ነይረን። እንታይ እዩ ከም ዝገብረኒ ዘሎ? እዚአን ተን ዝተረድአን ማለት እዩ። ኣብ ቴሌቭዥን እውን ኣስተምህሮ ሰሚዕና ኢለን፣ ኣነ እኳ ኣይሰማዕኹን። ኣብ መጋዚንስ ዝረኣናዮ ርኢና ዝበላና ነይረን። ከምኡታት። ሕጂ ካብዚ ኩሉ እዚ ብዛዕባ ብትከተ ጽግያት ሓበሬታ ረኺበን እየን ተን ደቂ ኣንስትዮ፣ ተን ኣፍልጦ ኣለና ዝብላ። ሕጂ እዚአን ተሓጊዘን ኣለዋ። ብሓንቲ ምልክት ሒዘን ናብ ሓኪም ንኸይከዳ ዝያዳ ተሓጊዘን ኣለዋ ማለት እዩ። እንታይ ክንግበር ኣለዎ ንዝበልኪ ወይ ድማ ገዛእ ርእስኻ ንምሕጋዝ ክውሰዱ ዝኽእሉ ስጉምትታት እዩ። ሕጂ ከም ነርስ እንታይ ኢና ንብል? ሕጂ ነርስስ ኣብ መድሃኒት ኣይንጎይን ኢና፣ ናትና ሞያ ኣይኮነን መድሃኒት። ንሕና ከመይ ገይሩ ሰብ ነፍሱ ይሕግዝ፣ ከመይ ገይሩ ብነርሲን በቲ ናትና ሞያ ይሕገዝ እዩ እቲ ኣዚና ንፀቕጠሉ። ስለዚ ቀዳማይ ክትገብሮ ዘለዋ እታ ጓል ኣንስተይቲ ኣካላዊ ምንቅስቃስ እዩ። ሕጂ እቲ ኣካላዊ ምንቅስቃስ ክልተ ጥቕምታት ኣለዎ። ሓደ ክብደትካ ክተጉድል፣ ምክንያቱ ዓንተ ወይ ተዛሪብናሉ ነርና ብዛዕባ ክብደት ኣብ ፀገም ዘምፅኦ። ስለዚ ክብደትካ ንምጉዳል ይጠቕመካ። ካልኣይ ኤስትሮጅን እትባ ኮሌስትሮል ናትካ ንምጉዳል ይጠቕመካ። ሳልሳይ ከዓኒ ክብደት ምልዓል። ክብደት ምልዓል ንምንታይ ይጠቅም? ኣዕፃፅምትኻ ክተርር። ነቲ ዳሕራይ ነታ ብ65 ዓመት ምስ በፃሕካ ኦስቴዮፖሮሲስ ወይ ድማ ናትካ መንፊት ክትገብረልካ ትኽእል ኣቐዲምካ ትከላኸል ኣለኻ። ክብደት ምልዓል ባህሪ ዘለዋ ጓል ኣንስተይቲ እንድሕር ኮይና እቲ ኦስቴዮፖሮሲስ ናይ ምግጣም ዕድል ኣዝዩ እዩ ዝጎድል። ድልዱል ኣዕፅምቲ እዩ ዝህልዋ። ስለዚ ምንቅስቃስ ኣካላትን ምጉዳል ክብደት ምልዓል ልክዕ ከምዚ ኣወዳት ዘልዕልዎም ሻሎ ገለ ሲሚንቶ ገለ ገይሮም ኣሎ ክብደት ምልዓል ኣብዞም እንዳ ክብደት ምልዓል ዝሰርሑ ኣይደን ገለስ ክብደት ምልዓል ግን ኣሎ። ዝተመጣጠነ ምግቢ፣ እዚ ዝተመጣጠነ ምግቢ ክንብል ከለና ብዝርዝር ግዜ ስለ ዘይብልና ዝደሊ ሰብ ኣብቲ ተፃሒፉሉ ኣሎ። ብኤስትሮጅን ሃብታም ዝኾኑ ምግብታት ክንምገብ ኣለና። እዚኣቶም ሕጂ በዓል ዓዳጉራ ስፔሻሊ፣ ሓምሊ ቆስጣ፣ ፉል፣ ስምስም፣ ሱፍ፣ እዚታት ሕጂ ዋላ ቆሊና ብቆሎ መልክዕ ጌርና ሙሉእ መዓልቲ ቀጨም ክንብሎ እንተባዕልና ፅቡቅ እዩ። ድሓር እኳ ክሕግዛና ክእላ እየን ቤተሰብ ሞያ ስለ ዘለዋ ኣብዚ። እዚ ብኢስትሮጅን ሃብታም ዝኾኑ ምግብታት ምጥቃም። እዚ ስፒናች ትማሊ እየ ኣጋጣሚ እዚኣ ሪኣ። ስፒናች ግን ብጣዕሚ ሕማቕ እዩ ምስ ሜኖፖዝ ዝኣተወት ጓል ኣንስተይቲ ፅቡቅ ኣይኮነን ሰሚዐ ኣለኹ። ርግፀኛ ኣይኮንኩን ግን ድሓን ክትሪኦ እንተዘይወሰድኩ ነው። እንታይ ኣለዎ ድዩ ስፒናች ፍሉይ ካብ ኣሕምልቲ? ስፒናች ኦክዛሌት ዝበሃል ማዕድን ብብዝሒ ኣለዎ። ኣብ ኤስትሮጅን ከዓ የብሉን። ፑር እቲ ዝደኸየ ብኤስትሮጅን እዚ ስፒናች እዩ። ስለዚ ሓገዝ ኣይሂበካን እዩ። ስለዚ ቁስጣየ ፍሉይ ኣደጉራ በቃ ስፔሻሊ ኣዳጉራን ፋጆልን እቲ ዝበለፀ። ትማሊ ኣብ ናይ ኣሜሪካ መፅናዕቲ ይርእዮ ነይረ። ዝሓሰረ ብቐሊሉ ክትሽምቶ ትኽእል። ብርግፅ ዋጋ ሕሱር እዩ። ዳሕራይ ከዓኒ ብቐሊሉ ከዓ ተዳልዎ ሽጉርቲ፣ ኮሚደረ፣ ብቕላው ገለ መለ የብልካን። ሓቀይ ጥጥቕ ብስል ምብላዕ እያ እዚኣ ፋጆልን ኣዳጉራን ዝቐለለ እዩ እቲ ንምስርሑ። ካልእ ስብሓዊ ምግቢ ምንካይ። ሕጂ እዛ ስብሓዊ ምግቢ ምንካይ ኢልናያ ዘለና ንምንታይ እያ? ስብሒ እንተ ደኣ ብብዝሒ ተመጊብካ፣ ከምቲ ዝበልናዮ ኮሌስትሮል ናትካ ክልዕል እዩ። ኤስትሮጅን ስለ ዘየለ ኸኣ ነቲ ኮሌስትሮል ንምትሓት ዝሕግዘካ ባእታ የብልካን ማለት እዩ። ስለዚ በዚ ሕማም እዚ ንምጥቃዕ፣ ደም በዝሒ፣ ወቕዒ ልቢ፣ ገለመለ ንኽሕዘካ ቅሉዕ ትኸውን ኣለኻ ማለት እዩ። ሓጋዚ የብልካን። እቲ ንዕኡ ዝሕግዘካ ዝነበረ ባእታ ወይ ድማ እቲ ሆርሞን ኦልሬዲ ስኢንካዮ ኣለኻ። ስለዚ ስብሓዊ ምግቢ ምንካይ፣ ምንባብ መጻሕፍቲ። ሕጂ እዚ ምንባብ መጻሕፍቲ እንታይ እዩ? ኣድህቦኻ ናብ ካሊእ ይኸውን። ኣብቲ መጻሕፍቲ እንድሕር ኮይኑ ኣድህቦኻ ጸርጸር ንምባል፣ ንምንባዕ፣ ንገለመለ ግዜ የብልካን። ሓደ፣ ካልኣይ ከዓ ፍልጠትካ ማለት እዩ። ብሕልፊ ምስቲ ዕድሜኻ ዝኸይድ መጻሕፍቲ እንድሕር ደኣ ተንብብ ኮይንካ ትሕገዝ ኣለኻ ማለት እዩ። ብዝያዳ ግን እቲ መጻሕፍቲ ምንባብ ኣድህቦኻ ካብቲ ንምንጽርጻር ድገለ ትወስዶ ግዜኻ ናብ ምንባብ እንተኾነ ይሕግዘካ ማለት እዩ። ካልእ ልብጥ ብዝበለ ማይ ኣካላትካ ምሕጻብ። ዓንተ ወይ እንታይ ኢልና ነርና? ረሃጽ ብብዝሒ። ሕጂ ማይ ዝሑል ተተሓጺብካ መመሊስካ እዩ እቲ ረሃጽ፣ እቲ ሙቐት ዝውስኽ። ስለዚ ማይ ጸሓይ ልብጥ ብዝበለ ማይ ጌርካ ቀጻሊ ምሕጻብ። እንታይ 10 ግዜ ቆልዓ ኮይና ድያ ኣብ ማይ ትውዕል? ከምኡ ትበሃል እንዲኻ። ኤኒወይ፣ እቲ ንሕና ኢና ክንምህረሉ ዘለና እተን ደቂ ኣንስትዮ ባዕልና እምበር፣ ክትጸሪ፣ ክትረአ ከምኡ ይመስሎ። ግን ብብዝሒ ስለ ትርህጽ ዘለኻ እዩ ብብዝሒ ማይ ዘድልየካ ዘሎ። ክኸውን ከኣ ኣለዎ። እቲ ዝረሃጽካዮ ቀጻሊ ክሕጸብ ኣለዎ። ስለዚ እታ ምሕጻብ ኣካላት ቀጻሊ ክትኮን ኣለዋ። ፍኹስ ዝበለ ክዳን ምኽዳን። ሕጂ ዝገርመኩም፣ ሕጽር ዝበለ ክንክደን ኣለና። ሕጽር ዝበለ ንፋስ ብቐሊሉ ክኣትዎ ዝኽእል ክትክደን ኣለዋ ጓል ኣንስተይቲ ኣብዚ ዕድመ እዚ ክትከይድ ከላ። እቲ ሕብረተሰብና፣ "ዋ፣ ንኢሳ ድያ እዚኣ ሕጂ ሓጺር ተኸዲና?" ናይ ብሓቂ ሽግር ኣሎ። ቆራጽ ኢዱ፣ ኣነ ሕጂ ደስ ምበለኒ ቆራጽ ኢዱ ገይረ ክኸይድ ምስ ኩነታትካ፣ ምስቲ ዘለካ። ረሃጽ ረሃጽ ትብል ኣለኻ፣ 10 ግዜ ዋዒ ክኾነካ ኣሎ፣ ድርቢ ከተብሎ ክትክእል ብቐሊሉ። እዛ ጁባ ኣውጽእ ድርቢ፣ ንፋስ ሕጽር ዝበለ ተኾይኑ ንፋስ ብቐሊሉ ክኣትወካ ክኽእል ኣለዎ። ቀደም እኳ እዚ ሓጺር ክዳን ናይ ምሁራት ነይሩ። ዝማዕበለ ሰብ እዩ ዝኽደኖ፣ ሕጂ ናይ ንኣሽቱ ቆልዑት እናኾነ ዝኸይድ ዘሎ። ስለዚ ፎኩስ ክዳን፣ ሽፎን ትኽደን፣ ክልተ ቁምሽቲ ትገብረሉ፣ ነጸላ ትገብር፣ እንታይ ኢኻ ክትገብር ሽዑ? ብጣዕሚ እዩ ከቢድ። ስለዚ ፎኪስ ክዳን፣ ኣብዚ ዕድመ እዚ እንዳኸድና ክንከይድ ከለና፣ ፎኪስ ክዳን ብቐሊሉ ከተውጽኦ ትኽእል፣ ብቐሊሉ ንፋስ ክኣትዎ ዝኽእል ክዳን ክንክደን ኣለና። ካልእ ምስ መሓዙትካ ምዝንጋዕ ዝብል እዩ። ክልተ ጥቕሚ ኣለዎ ምስ መሓዙትካ ምዝንጋዕ። ሓደ፣ ካልእ ዕላል ስለ ትዕልል ነቲ ምልክታት ኣድህቦኻ ይጎድል። ካልኣይ ነገር ከኣ ተመኩሮ ምልውዋጥ። ክገርመኪ ኣብ በዓል ኣሜሪካ፣ ስካንዲኔቫር፣ ኣብ ገለ ሃገራት ኤሮጳ ማሕበር ኣሎ፣ ናይ ሜኖፖዝ ማሕበር ብስርዓት ኣብ ሴሽን ኣለወን። ሕጂ ኣብኡ እንታይ እየን ዝገብራ? ተኣኪበን ተመኩረአን ይለዋወጣ። ከመይ ገብረኪ ነይሩ ንዓኺ? ከመይ ገብረኪ ንዓኺ? እንታይ ምስ ገበርኪ ገዲፉኪ? ገለ መለ ተባሂሉ ሓበሬታ ይለዋወጣ። ማሕበር እዩ፣ ገንዘብ የዋጽኣ፣ ገለ ብስርዓት። ሕጂ እሱ እኳ ኣብኡ እኳ እንተ ዘይበጻሕና፣ ሕጂ ግን ኣብታ ዘለናያ ተመክሮ ምልዋጥ፣ ምስ ሓማትካ፣ ምስ ኣዴኻ፣ እኩብ ተኾይኑ፣ ናብታ ድሕሪት ክምለስ፣ ሕጂ ኣብዚ መጽናዕቲ ዝገበርናዮ ንሕናሲ ኣብ ሞስሊም ዝሓሸ ኣፍልጦ ጸኒሕና። ንኣብነት፣ ሞስሊም ሕጂ እክብ ኢልካ ናይ ምንባር ባህሪ ነይሩ፣ ምስ ሓማተን፣ ምስ ኣዲኤን፣ እቲ እክብ ኢለን ስለ ዝነብራ፣ ሓበሬታ ንምልውዋጥ ዝሓሸ ዕድል ኣለወን። ንሕና ግን ትምርዕው ኣቢልና ንኸይድ እሞ፣ ሓማትናን ኣዴናን ብብዝሒ ኣይንረኽበንን። እንታይ ኮይና ሜኖፖዝ ክትኣቱ ከላ፣ ብትከተ ጽግያት ክህልዋ ከሎስ እንታይ ገይራ ኣይንፈልጥን፣ ተበቲኹ ይተርፍ። ስለዚ እቲ ብሓንሳብ ምዕላል ከኣ ከምዚ ዓይነት ጥቕምታት ኣለዎ። ብግዜ ጸሓይ ዘይምዝዋር እንተተኻኢሉ ማለት እዩ። እንተ ዘይተኻኢሉ ከኣ ኣብዚኣ ኢኺ ማና መኪና ትጥቀሚ ማለት እዩ። ጽላል ምጥቃም ከኣ ከም ተወሳኺ። ሕጂ ንምንታይ እዩ እዚ ኣብ ግዜ ጸሓይ ዘይምዝዋር ንብል ዘለና? ብብዝሒ ጸሓይ ንቫይታሚን ዲ ብብዝሒ ከም ዝሰርሕ ይገብሮ እሞ፣ እቲ ቫይታሚን ዲ ንባዕሉ ከኣ ቶክሲሲቲ ኣለዎ። ከምዚ መርዛም ይኸውን እዩ። ንሕና ከኣ ንዕኡ ከመዓራሪ ዝኽእል ኤስትሮጅን ከኣ የብልናን ሕጂ፣ ጎዲሉ ወይ ድማ የለን ጠቕላላ። ስለዚ ጸሓይ ጸሓይ ምዛር ንዕጻጽምትና ኣይጽቡቕ፣ መራር ጸሓይ፣ ጸሓይ ቀትሪ ማለት እዩ፣ ጸሓይ ንግሆ ኣይኮነን፣ ጸሓይ ቀትሪ መራር ክትከውን ከላ። ካልኣይ ነገር ንቆርበትና። ንቆርበትና ከኣ፣ ንቆርበትና ከለስልስ ዝኽእል ሆርሞን የብልናን ሕጂ፣ ኤስትሮጅን የለን። ስለዚ ቆርበትና ይነቅጽ እዩ ዘሎ። ተወሳኺ ጸሓይ ጸሓይ ኮሊልናሉ ብዘይ ጽላል ከኣ ዝያዳ ይነቅጽ። ብሕልፊ ደቂ ኣንስትዮ ክዳውንቲ ክንሓጽብ ከለና ደገ ኢና ንጥቀም። ሕጂ እዚኣ ኣብ ገዛ ኮይና ተሓጸብና ገለ ጽቡቕ እዩ ኢለ ይሓስብ። ካልእ ኣብ ጾታዊ ርክብ፣ እዚኣ ፋርማሲስት ደሓር ተለኹም ክትሕግዙና ኢኹም። ኣብ ጾታዊ ርክብ ክሬም ኣብቲ ርሕምኻ ክሬም ምጥቃም ኣሎ ድዩ ኣብ ዓድና? ክንዲ ምንታይ እዩ እቲ ክንረኽቦ ንኽእል ዲና? ኣነ ርግፀኛ ኣይኮንኩን። ሓደ ግዜ ካብ ናጽነት ፋርማሲ ዘሎ መሲሉኒ ነይሩ። ኤኒወይ ግን ክትጥቀም ኣለካ ክሬም፣ ብፍላይ ኣብ ጾታዊ ርክብ ግዜ ክሬም ክትጥቀም ኣለካ። ምክንያቱ ይልስልስ፣ ንስኻ ኣይትጭነቕን፣ እቲ በዓል እንዳኻ ኣይጭነቕን። ኣብ ካልእ ግዜ እውን እቲ ክሬም ንንውሕ ዝበለ ሰዓት ምሳኻ ክጸንሕ ስለ ዝኽእል ጽቡቕ ስምዒት ይህልወካ ንነብስኻ ማለት እዩ። ካልእ ዓይነት ክሬም እስኪ ጥቀስያ ንእግረ መገድኺ። እንታይ ክሬም?